ኣሕዋተይ፣ ከመይ ቀኒኹም? እቶም ሓደሽቲ ነዛ ቻነለይ እንቋዕ ብደሓን መጻኹም። እቶም ምሳይ ጸናሕኩም ከኣኒ እንቋዕ ብደሓን ተመለስኩም። እቶም ኩልኹም ሰብስክራይብ፣ ሼር፣ ኮመንት፣ ላይክ ትገብሩለይ ብልቢ እየ ደመስግነኩም። እቶም ሰብስክራይብ ደይገበርኩም ከኣ ሰብስክራይብ ጌርኩም ከኣ ናተይ ቤተሰብ ክትኮኑ ከኣ ብኽብሪ ዕድመኩም ኣለኹ። ሎማዓንቲ ከኣኒ ንእሽተይ ቪድዮ ሒዘልኩም መጽየ ኣለኹ። ጽፍሪ ከመይ ጌርና ንገብር ኣብ ገዛና ማለት እዩ። እንተ ደኣ እዛ ቪድዮ እዚኣ ጠቃሚት ኮይና እንተ ደኣ ረኺብኩማ ከኣ ላይክ ብምግባር ኣይትሕመቑ ኢኹም። እንተ ደኣ ሓደሽቲ ነዚ ቻነል ሃሊኹም ከኣኒ ኣብቲ ናተይ ኣቲኹም ከኣኒ ክትርእይዎ ትኽእሉ ኢኹም። እቲ ንዓይ ዝጠቕመኒ ንዓኹም እንተ ደኣ ጠቒምኩም ከኣ ቸክ ክትገብርዎ ትኽእሉ ኢኹም። እንተ ደኣ ፈቲኹምዎ ከኣኒ ሰብስክራይብ ኣይትሕመቑ ኢኹም። ስለዚ ናብታ ቪድዮ ከብለኩም እየ፣ ከይትነውሓኒ እዛ ቪድዮ ናብኡ ከብለኩም እየ። ሰናይ ምክትታል፣ ክሳብ መወዳእታ ከኣ ምሳይ ጽንሕና ኢኽን። እዚአን እተን ኩለን ንብረት ኣዳልየን ኣለኹ። እዚ ድማኒ መቐመጢ ናይቲ ኣልኮሆል ማለት እዩ። እዚኣ ብራሽ እያ። እዚ ድማኒ እቲ ኣልኮሆል ማለት እዩ። እዚአን ከኣኒ ኣዝማልቶ ማለት እዩ። ካብ ክልቲአን ሓደ መሪፀ ክገብር እየ። እዚአን ከኣኒ ሓንቲ መወዳእታ ትግበር እያ፣ ሓንቲ ከኣኒ ኣብቲ ጽፍሪ ቅድሚ ምግባርና ከኣ። እዚ ከኣ ጉሉይ እዩ። እዚ ድማኒ ፓውደር እዩ። እዚአን ድማኒ ሌማ እየን፣ ክልቲአን ሓደ እየን። እዚ ከኣ ብራሽ ማለት እዩ። እዚ ከኣ ነቲ ጽፍሪ ዝሰዶ ማለት እዩ። እዚ ጽፍሪ እዩ። ክልተ ዓይነት ጽፍሪ እየን ዘለዋኒ። እዚአን ድማኒ መጽረዪ ናይ ጽፍርና እዩ። እቲ ከኣኒ መስደዲ ጽፍሪ ማለት እዩ። ከምኡ እውን ሶፍት ከድልየና እዩ። ከምኡ ድማኒ መዓት ፓኬጅ መጺኒ ማለት እዩ። እዚ ኩሉ ምስኡ ዝመጸ እዩ። ከምኡ እውን ብሪቕሪቕ ኣለዎ። እንተ ደኣ ደሊኽን ክትገብራሉ ትኽእላ ኢኽን። ዝተፈላለየ ዓይነት ብሪቕሪቕ ኣለዎ። ክልተ ዓይነት ከኣ ጽፍሪ ኣለዋ ማለት እዩ። ኣነ እዚኣ ክጥቀም እየ። እዚ ከኣ መንቀጺ እዩ። እዚኣ በይና ኦርደር እያ መጽያ። ከምኡ ድማኒ እዚኣ ከኣ ጓንቲ ማለት እዩ። ምስታ መንቀጺት ናይ ጽፍሪ ድመጸት ማለት እዩ። እዚ ኩሉ ዝጥቀመሉ ዘለኹ ከኣኒ ኣብቲ ታሕቲ ክገድፈልክን እየ፣ ኣብኡ ከኣ ከይድክን ከኣ ክትገዝኣ ትኽእላ ኢኽን። ናይ ኣማዞን ንብረት እዩ። ካብኡ ከኣኒ ኦርደር ክትገብራ ትኽእላ ኢኽን። ስለዚ እቲ ኣልኮሆል ገይረያ ኣለኹ ኣብታ ንእሽተይ ቢኬር ማለት እዩ። እታ ብራሽ ከኣ ንቁሩብ ኣብኡ ከጽንሓ እየ ክሳብ ጽፍረይ ዝሰድድ ማለት እዩ። ጽፍርና ሰዲድና ምስ ወዳእና ድማኒ በቲ ሌማ ጌርና ኸኣ ንፍሕፍሖ ማለት እዩ፣ ምእንትን ጽቡቕ ገይሩ ክሕዘልና እቲ ጉሉ። ከምኡ ድማኒ በብዓቐነይ ገይረ ኸኣ ናተይ ታሽሙ ከውፅእ ማለት እዩ፣ ምስቲ ጽፍረይ ድኸይድ። እንተ ደኣ ገፊሕና ጽቡቕ ኣይክመጽን እዩ፣ እንተ ደኣ ንኢሹ ኸኣ ጽቡቕ ኣይክመጽን እዩ። ስለዚ ደዓቀና እታ ናትና ሳይዝ ከነውፅኣ ክንክእል ኣለና። ስለዚ ኣብዚ ኩሉ ብሓንሳእ ክሰርዖ እየ ማለት እዩ፣ በብናተን ኦርደር ገይረ። ሕጂ ኸኣ ነቲ ጽፍሪ ቁሩብ ፋሕፊሐ ከኣኒ ጉሉ ኸኣ ክገብረሉ እየ። ጉሉ ምስ ገበርኩሉ ኸኣ ንቁሩብ ሰከንድ እየ ክሕዞ፣ ንሓደ 30 ሰከንድ ገለ፣ ብዙሕ ኣይወስድን እዩ፣ ብጣዕሚ ተሪር እዩ፣ ክንጥንቀቐሉ ክንክእል ኣለና። ከምኡ እንዳገበርኩ ኸኣ ንኹለን ክገብረለን እየ ማለት እዩ። በዚ መስደዲ ጽፍሪ ገይረ ከኣኒ እታ ናተይ ዓቐን ተድልየኒ ከኣ እንዳውፀኽዎ ክኸይድ እየ ማለት እዩ። ስለዚ ወይ ሓፂር ክንገብሮ ንኽእል ኢና ወይ ነዊሕ፣ ብዝተፈላለየ ቁመት ማለት እዩ። እታ ንዓኽን ደስ ትብለክን ክትገብራላ ትኽእላ ኢኽን። ከምኡ ድማኒ በዚ መስደዲ ጽፍሪ ገይረ ከኣ ጎጎኑ ከኣ ንንእሽተይ ክሰዶ እየ፣ ምእንትን ጽቡቕ ቅርጺ ክህበኒ ማለት እዩ። እንዳጸረብክዎ ኸዓ ንኹሉ ጽፍሪ ኸዓ ከምኡ ክገብሮ እየ። ግን ክንጸርቦ ከለና ብኽልቲኡ ወገን ክንጸርቦ ኣለና። ንኣብነት ብሓንቲ ወገን እንተ ደኣ ጌርናዮ ጽቡቕ ቅርጺ ኣይክህበናን እዩ ማለት እዩ። ብላዕሊ ብኽልተ ጎኒ ኸዓ እንዳጸረብና ክንከይድ ኣለና። ንኹሉ ኸዓ ከምኡ ክንገብሮ ኣለና፣ ምእንትን ጽቡቕ ቅርጺ ክህልወና ማለት እዩ። እዚኣ ድማ ቤዝ ኮት እያ ትብል። ኣብቲ ጽፍረይ እየ ክገብረላ ከየብዛሕኩ ማለት እዩ። ንሓደ ደቂቕ ዝኣክል ከዓኒ ከንቅጻ እየ። ስለዚ ኣሕዋተይ ኣነ እዚኣ ፓውደር ተጠቂመ ኣለኹ። ክልተ ዓይነት ፓውደር መጸና እዩ ምስቲ ኦርደር ማለት እዩ። ሓንቲ ጻዕዳ፣ ሓንቲ ከዓኒ ማይ ማይ ክሊር ማለት እዩ። ኣነ እዚኣ ተጠቂመ ኣለኹ። እታ ብራሽ ድማ ሓንሳእ ትንክፍ ኣቢለ ከውፅኣ እየ ማለት እዩ። ምኽንያቱ እንተ ደኣ ጽቡቕ ጌርና እቲ ማዩ ኣልጊስናዮ ጽቡቕ ኣይክመጸልናን እዩ። ብጣዕሚ ክሓፍስ እዩ፣ ክደርቕ እዩ። እንተ ደኣ ምስ ማዩ ኣውፂናዮ ድማ ታሽሙ ክኾነና እዩ፣ ማይ ማይ ክኾነና እዩ፣ ጽቡቕ ኣይክመጽን እዩ። ስለዚ ሓንሳእ እታ ብራሽ ምስ ተኣለኸት ሓንሳእ ኢኽን ነታ ታሽሙ ትቐምጣ ማለት እዩ፣ ነታ ብራሽ። ብድሕሪኡ ከዓ ንእሽተይ ፓውደር ንገብር ማለት እዩ። ክገብረሉ ከለኹ ከዓ ካብቲ ጽፍረይ ካብ ታሕቲ እየ ክገብረሉ ደለኒ። ካልእ ከዓ እንዳስተኻኸልናዮ ከዓ ክንከይድ ንኽእል ኢና። ጅስ ቁሩብ ተሓፊስና ካብቲ ኣልኮሆል ጌርና ከዓኒ ከነልምጾ ንኽእል ኢና። እንተ ደኣኒ ማይ እንተ ደኣ ኮይንና ከዓኒ ቁሩብ ፓውደር እንዳወሰኽና ክንገብረሉ ንኽእል ኢና። ስለዚ ንኹለን ከምዚኣ ክገብረኒ። ንሓደ ደቂቕ ድኸውን ከዓኒ ኣብዚ መንቀፂ ክእትዎ እየ። ምስ ወደአ ከዓኒ ቅርፂ ከውፃሉ ክእል እየ። ምኽንያቱ ናይቲ ፓውደር ሕማቅ ቅርፂ ሓንሳ ሓንሳ ስለ ዝወፅእ በዚ ሌማ ገይረ ከዓኒ ክንፀርቦ ኣለና። ስለዚ ኣሕዋተይ ብጣዕሚ ፅቡቅ መፂለ ኣሎ፣ ፅቡቅ ቅርፂ። ኣነ ከዓ እዚኣ ተጠቂመ ኣለኹ፣ እዚኣ ኣዝማልቶ ፃዕዳ ማለት እዩ። እቲ ኣዝማልቶ ካባይ እዩ፣ ካብኦም ኣይመፅን እዩ። ኦርደር ክገብራ ተደሊኽን ግን ክትገብራ ትኽእላ ኢኽን ማለት እዩ። እዚኣ ከዓኒ እንተ ደኣ ቀጢናትክን ወይ ዝኾነ ከዓኒ ካልኣይ ግዜ ክንድርቦ ንኽእል ኢና። ፅቡቅ መፂለ ኣሎ። ንሓደ ደቂቕ ድኸውን ከዓኒ ኣብዚ መንቀፂ ክእትዎ እየ። እዚኣ ድማ ብላዕሊ ትግበር እያ ማለት እዩ። እዚኣ ከዓኒ ቶፕ ኮት እያ ትብል። ኣብ ላዕሊ፣ ኣብቲ ልዕሊ ዝማልቶ ምስ ወዳእና ኢና ክንገብረላ። ስለዚ ኣሕዋተይ እታ ጸጋመይቲ ክገብረላ እየ፣ እንዳቆረጽኩ ግን ከርእየክን እየ፣ ምኽንያቱ ከይትነውሓኒ እታ ቪድዮ። ግን ክልቲኡ ሓደ እየ ክገብራ፣ ከምታ ንየማነይቲ ድገበርኩላ ከዓ ነታ ጸጋመይቲ ከዓ ልክዕ ከምኣ ክገብረላ እየ ማለት እዩ። ስለዚ ኣሕዋተይ ኣብዚኣ ክውድእ እየ ናይ ሎማዓንቲ ቪድዮ። ኣይ ሆፕ ፈቲኽና ክትኮና ከዓ ተስፋ ገብር ማለት እዩ። እንተ ደኣ ፈቲኽና ከዓ ላይክ፣ ኮመንት፣ ሼር ኣይትሕመቓ ኢኽን። ስለዚ ሰናይ ቅነ ግበረልና፣ ንኩላትና ከዓ ሰላምን ጥዕናን የውርደልና። ኣዝየ ዘመስግነክን። ባይ።